ንዓኣ ክትግበር ኢሉ ዝገበሮ ነገራትን ከም ዘሎን፣ ጓል ኣንስተይቲ ከዓኒ ኣደ፣ ሓፍቲ፣ ሰበይቲ፣ ጓልካ ምዃና፣ ናይቲ ወዲ ተባዕታይሲ ከምዚ ፍንጫሕ መሰንገል ንብሎ ማለት እዩ። ናቱ ስለ ዝኾነት እስልምና ማዕረ ክንደይ ከም ዘኽበራ ኣብ ታሪክ እስላም ርኢናዮ ማለት እዩ። ምስቲ ዝሓለፈ ዝነበሩ ናይ ጣኦታውያን ኣማልኽቲ ይኹን ናይ ካልእ ዝነበሩ እውን ተወፂዓቶ ዝነበረት እስላመይቲ ጥራሕ ደይኮነሲ፣ ማለት ጓል ኣንስተይቲ ብሓፈሽኡ፣ ግን ኣብ እስልምና ማዕረ ከመይ ከም ዘኽበራ ንምርኣይ ሎም መዓልቲ። ብዙሕ ሰብ ይሓትት እዩ ኣብዚ ሸኽ መሓመድ። ብፍላይ ድማ ኣብ ካልኦት ሃይማኖታት ዘለዉ እውን ናይ ጓል ኣንስተይቲ ከም ሓደ ዓብዪ ጉዳይ ገይሮም ይሓትዎ እዮም ማለት እዩ። እቲ ናታ ምሽፋን፣ ተቐሊዓ ዘይምኻዳ ኣብቲ ሻርዕ ከምተን ካልኦት፣ ሓፊዛ ነፍስኻ፣ ሕፍረታ ሓፊዛ ይኹን ኩሉ ነገራት ሓፊዛ ወይ ከዓኒ ተሰቲራ ምኻዳ ደስ ዘይብሎም ሰባት እውን ኣለዉ። ስለዚ ጓል ኣንስተይቲ ብሓፈሽኡ ሎም መዓልቲ እስኪ ብተፋሲል ከዓኒ በብሓደ ጓል ኣንስተይቲ ኣብ እስልምና ማዕረ ክንደይ ክብረት ከም ዘለዋን እስልምና ንጓል ኣንስተይቲ ማዕረ ክንደይ ከም ዘኽበራን ኢና ናይ ሎም መዓልቲ መደብ መፂና ዘለና። ባረከላሁ ፊክ በቲ ትህበና ማለት እዩ። ቀዲመ የመስግነካ። ስለዚ ካብቲ ብመጀመርታ እንድሕር ጀሚርናዮ ጓል ኣንስተይቲ እስልምና ማዕረ ክንደይ ኣኽቢርዋ? ሃል የኽበራ ዲኸ ኣየኽብራን? ከም ሕቶ ማለት እዩ። طيب، بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ተዓዘብትና ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. ቀዳማይ ነገር رب العالمين سبحانه وتعالى እቲ ክብሪ፣ እቲ ከራማ ንጓል ኣንስተይቲ ጥራሕ ኣይኮነን ሂብዋ። ብሓፋሹ ንወዲ ተባዕታይን ንጓል ኣንስተይትን رب العالمين ሂብዎም እዩ። ወዲ ሰብ ማለት። ቀዳማይ ወዲ ሰብ፣ ሰዋእ ሰብኣይ ኮይኑ ዋላ ሰበይቲ ኮይና፣ ከራማ ዘይብሉ ወይ ሸረፍ ወይ ክብሪ ዘይብሉ ወዲ ሰብ የለን። ክቡር ወዲ ሰብ ብመሰረቱ ማለት እዩ። እወ። እቲ ሽግር፣ እቲ ጓል ኣንስተይቲ ኣለዋ ድዩ የብላን ዘብል ዘሎ፣ እቲ ጉድለት ናህና እዩ። እዚ ንሕና ባዕልና ዝመሃዝናዮ፣ ባዕልና ብኢድና ኣሕሊፍና ዝገበርናዮ እዩ። ኣብ ልዕሊ እታ ጓል ኣንስተይቲ ማለት እዩ። ንድኾነ ወዲ ሰብ ብሕብሩ ጌርካ ይኹንካን ክብሪ ክትህቦ፣ ወላ ብሽሙ ይኮንካን ክብሪ ክትህቦ፣ ወላ ብትውልዲ ናቱ ይኮንካን ክብሪ ትህቦ። እቲ ክብሪ ወዲ ሰብ ምዃኑ፣ ወዲ ኣዳም ምዃኑ ክብሪ رب العالمين ሂብዎ እዩ። رب العالمين سبحانه وتعالى እንታይ ይብል? ولقد كرمنا بني آدم وحملناهم في البر والبحر ورزقناهم من الطيبات ኢልካ። እንታይ ማለት እዩ ሕጂ? እዚ ክብሪ ንወዲ ኣዳም ኩሉ ኣለዎ። ሕጂ ንሕና ከምኡ ክንብል ከለና፣ እዚ ክብሪ እዚ ሰዋእ እንድኾነ ኮይኑ፣ ወላ እምነት እንድሕር ዘይብሉ ኮይኑ፣ ጣለማ ምሳና ኣብዚ ኣዱንያ ኣሎ፣ ክብሪ ኣለዎ። ክብሪ ናቱ ድማ ክሕለው ኣለዎ። መሰሉ ክሕለው ኣለዎ። እዚ ቀዳማይ ነገር እዩ። ሕጂ ንሕና እንድሕር ኣስተውዒልና፣ ብሕልፊ ኣብዚ መጨረሽታ ግዜ ብዛዕባ ናይ ጓል ኣንስተይቲ ዘረባ በዚሑ። እቲ ምብዛሑ ብምንታይ ዝነቐለ እዩ እንድሕር ኢልናዮ፣ ብክልተ ነገር እዩ። ኣነ ከምዚ ኣረዳድኣ ዝርድኦ ማለት እዩ። ቀዳማይ ነገር፣ ብሕልፊ ንሕና ኣብ እስላም እቲ ገለ ገሌና ነቲ رب العالمين ትእዛዝ ዝሃበና ብደንቢ ዘይምፍጻም ንጓል ኣንስተይቲ ከም እንስሳ ጌርናያ። ኣብ ገለገሌና፣ ኣብ ኩሉ ኣይኮነን። ገለገሌና ብሓቂ ንጓል ኣንስተይቲ ከም እንስሳ ጌርና ኢና ነብላ፣ ንዓምላ ማለት እዩ። ከም ሰብ ኢና ሕጂ ንዛረቦ ዘለና። ወላኪን ንሕና ንብል ደለና ሲ ጓል ኣንስተይቲ እቲ ክብሪ ናታ ካብ ክብሪ ወዲ ተባዕታይ ኣይፍለይን እዩ፣ ኣይጎድልን እዩ። እዚ ስለዚ ንምንታይ እዩ ከምኡ ዝብል ዘሎ ሰብ እየ ኣነ ዝብለካ እቲ ምኽንያት። ሊኣኑ ናይ ሓደ ክልተ ሰብ ሪኦም እንታይ ይብሉኻ? ኣብ እስልምና ጓል ኣንስተይቲ ጭኩንቲ እያ። ጓል ኣንስተይቲ ትጭፍጨፍ፣ ትውቃዕ፣ ከም እንስሳ እያ ትረኣይ፣ ከምኡ እዩ ዝበሃል። እዚ ድማ ዓቢ ጌጋ እዩ። ፍላን ወፍላን ከምኡ ገይሮም ማለት እቲ እስላም ከምኡ ገይሩ ማለት ኣይኮነን። እንድሕር ኣብ እስልምና እቲ ጉዳይ እንድሕር ርኢናዮ፣ ክብሪ ናይ ጓል ኣንስተይቲ ኣነ ከም ኣረኣእያ፣ ከምዚ ኣነ ዝሪኦ፣ ካብ ናይ ወዲ ተባዕታይ ዝለዓለ ክብሪ رب العالمين ሂብዋ ኣሎ። እንድሕር ኣስተውዒልና፣ እቲ ከቢድ ትእዛዝ ኣብ ናይ ዲን ልእስላም ዘሎ ንወዲ ተባዕታይ እዩ ብዝያዳ ተዋሂቡ ዘሎ። ርኢኻ ኣለኻ? ጓል ኣንስተይቲ እቲ ቁሩብ ትገብሮ ክንድቲ ዓቢ ዝገብሮ ወዲ ተባዕታይ ተራእዩ የብላ። ንምንታይ ተበልና? እዚ ሕክማ ናይ ረብል ዓለሚን እዩ። ንሕና እውን እቲ ሕክማ ቁሩብተይ ከም ዝርዳእና ገርና ክንህብ ንኽእል ኢና ማለት እዩ። እዚ ቀዳማይ ነገር፣ እቲ ሕማቕ ምፍጻም ናይ ትእዛዝ ኣብዚ ዘረባ እዚ በዚሑ ማለት እዩ። ብኻልእ ወገን ተረኣናዮ ድማ እቶም ንጓል ኣንስተይቲ ጥራሕ ነብሳ ከም ኣቕሓ ገይሮም ክርእይዋ፣ ከም ናይ መታዕ ገይሮም ክወስድዋ ዝደልዩ፣ ናይ ስምዒቶም መርወይ ናይ ስምዒቶም ተኣሽሙ ክገብሩ ዝደልዩ፣ እሳቶም እንታይ ይገብሩ ኣለዉ? እሳቶም እንታይ ኮይና እያ ትሽፈን፣ እንታይ ኮይና እያ ትዓብጥዋ ዘለኹም፣ ክትወፅእ ኣለዋ፣ ጥራሕ ርእሳ ክትወፅእ ኣለዋ፣ ኣፍ ልባ እንዳተረኣየ፣ ዳንጋኣ እንዳተረኣየ፣ ከምኡታት ክብሉ ጀሚሮም። ስለዚ ንሕና ላዚ ኣይንድግፎ፣ ላዚ ንድግፎ። ንሕና እንታይ ኢና ንብል? ረብል ዓለሚን ንጓል ኣንስተይቲ ኩሉ ትእዛዝ ሂብዋ ዘሎ ሸረፋ ክሕለው፣ ክብሪ ናታ ክሕለው፣ እቲ ከራማ ናታ ክሕለው ኢሉ እዩ ረብል ዓለሚን ትእዛዝ ገይርላ ዘሎ። ሊኣኑ እቲ ኣፈጣጥራ ናይ ጓል ኣንስተይትን ናይ ወዲ ተባዕታይን ሓደ ኣይኮነን። ጓል ኣንስተይቲ እቲ ሰውነታ እንድሕር ካይተሸፈነ ወፅያ፣ ኣብ ክንደይ ሓደጋ ክትወድቕ ትኽእል እያ። ኣብ ክንደይ ፊትና ንሰብ ድማ ክተእቱ ትኽእል እያ። ስለዚ ረብል ዓለሚን ክትሽፈን ኣለኪ፣ ጉልባብ ክትገብሪ ኣለኪ፣ ካብ ፊትና ነፍስኺ ክትርሕቂ ኣለኪ፣ ነቲ ሰብ ድማ፣ ነቲ ወዲ ተባዕታይ ድማ ካብ ፊትና ክትርሕቂ ኣለኪ። ንዕኡ ዝኸውን ትእዛዝ ገይረላ። ሕጂ እንድሕር ኣስተውዒልና፣ ጓል ኣንስተይቲ ክብሪ ኣለዋ ድዩ ኣብ እስልምና? ዓብዪ፣ እዚ ሕቶ ዘሎ፣ ዝለዓለ ክብሪ ኣለዋ። ከም ኣደ ተኾይና፣ ንሓንቲ፣ ንኣብነት፣ ሓንቲ ማስረጃ ክህበካ እየ። ሰይድና መሓመድ ዓለይሂ ሰላቱ ወሰላም ሓደ ሰብኣይ መፂኡ ካብቶም ሰሓባ ኢልዎ፣ "من أحسن الناس بحسن صحابتي?" ማለት ካብ ሰብ ስኒ ዝበለፀ ሰብ ብፅቡቕ ገይረ ተዓሙል ዝገብር ምስኡ፣ ፅቡቕ ገይረ ክቐርቦ ዝኽእል፣ ዝለዓለ ደረጃ ክህቦ ዝኽእል መን እዩ ኢሉ ንሰይድና መሓመድ ዓለይሂ ሰላም ሓቲትዎም። قال أمك፣ ኣዴኻ ኢልዎ። قال ثم من؟ قال أمك። قال ثم من؟ قال أمك። قال ثم من؟ قال أبوك። ሕጂ እንታይ ርእየካ? ንጓል ኣንስተይቲ ነደ ሰለስተ ደረጃ ክህባ ከሎ ነቦ ሓንቲ ደረጃ ሂብዎ። እዚ ሕጂ እንታይ እዩ ዘርእየካ? 75 ካብ ሚእቲ ናብ ኣደ። ኣዮ፣ ርኢኻ ኣለኻ? ሕጂ ንጓል ኣንስተይቲ እቲ ክብሪ ናታ ካብ ወዲ ተባዕታይ ብ75 ፐርሰንት ይልዕል ማለት እዩ። ሕጂ እንታይ እዩ ዘርእየካ ኣሎ? እዚ ዓቢ ከራማ ረብል ዓለሚን ሂብዋ ዘሎ። እዚ ሓደ። ዳኢመን እንድሕር ኣስተውዒልካ፣ ናይ ጓል ኣንስተይቲ መሰል ክሓቱ ከለዉ፣ እዚ ጠብዓን መላገፂ እንድዩ። እንታይ ይብሉኻ? ንስኻትኩም ኣብ ዲን ኣልእስላም ኣብቲ ውርሻ ስኒ للذكر مثل حظ الأنثيين እዮም ትብሉ። እንታይ ማለት እዩ للذكر مثل حظ الأنثيين? ያዕኒ ጓል ኣንስተይቲ ሓንቲ ኣፍ ክትወስድ ከላ ወዲ ተባዕታይ ዕፅፊ ናታ እዩ ዝወስድ። ክልተ ኣፍ ወስድ። ክልተ ኣፍ ናታ ወስድ ማለት ከምኡ እዩ። ግን ዑለማ እንታይ ኢሎምኻ? እዚኣ ጫፍ ሒዝኩም ክትዛረቡ ከለኹም ካብ ፍትሒ ርሒቕኩም ኣለኹም ማለት እዩ ንብለኩም። ንምንታይ ተበልና፣ እንድሕር ኣስተውዒልና ዑለማ ኢሎምኻ ኣብ ኣርባዕተ መሳእል፣ ኣብ ኣርባዕተ መሳእል ጓል ኣንስተይቲ ካብ ወዲ ተባዕታይ ሚራስ ብዝያዳ ትወስድ። ንላዕሊ። እወ። ሕጂ ጓሉ ነቲ ሙት ፍርቂ ክትወስድ ከላ ኣቦኡ ሻድሻይ ኣፍ እዩ ዝወስድ። ሕጂ ንምንታይ ዓብሊላቶ ኣላ ማለት እዩ፣ ብዝያዳ ወሲዳ። ከምኡ ድማ ዝኣመሰል መሳእል ኣሎ። እዚ ሓደ ኢልካ ኣብ 30፣ ኣብ 30፣ 30፣ ኣብ 30 መስኣላ ድማኒ ልክዕ ከም ሰብኣይ ትወስድ። ኣብ 30 ኩነታት። ኣብ 30 መሳእል፣ ያኒ ናይ ውርሻ ክተብሎ ከሎ፣ ሊኣኑ ናይ ውርሻ ጉዳይ እቲ ተፋሲል ናቱ ብዙሕ እዩ። በስ መን እዩ ዝፈልጦ? እቲ ተማሃረ እሱ እዩ ዝፈልጦ። ንሕና ተማሂርና ስለ ዝኾንና ንፈልጦ ኢና። ኣብ 30 መስኣላ ጓል ኣንስተይቲ ልክዕ ከም ተባዕታይ ትወስድ። ማዕረ ማዕረ ናቱ። ማዕረ ማዕረ ትወስድ። ኣሎ ድማ ኣብ ገለ ገለ ድማኒ ጓል ኣንስተይቲ ትወርስ፣ ወዲ ተባዕታይ ኣይወርስን ዝመፁ ግዜ ድማ ኣሎ። ኣሎ ድማኒ ሓንሳእ ሓንሳእ ኣብ ኣንጻር ዝኸውን። ሕጂ እዚ እንታይ እዩ ደርእየካ? ረቢ ልዓለሚን ስብሓነ ወተዓላ ሓኪም እዩ። ረቢ ልዓለሚን ሓኪም እዩ። ጥበበኛ እዩ። እወ፣ ስብሓነ ወተዓላ። ከምኡ ስለ ዝኾነ ድማኒ እንታይ ከም ደጸብቐልና፣ እንታይ ከም ደኽፍኣልና፣ እዚ ክንዲ ዝተወሰደ ንዑ ሓይሽ፣ እዚኣ ክንዲ ዝተወሰደት ይሓይሽ፣ እዚኣ ካብ ሰብኣይ ብዝያዳ ተወሰደት፣ እዚ ይበልጽ። ከምኡ ኢሉ ረቢ ልዓለሚን እሱ እዩ። እቲ መቓቕላ ንሕና ሰብ ኣይኮናን መቒልናዮ። መን እዩ መቒልዎ? እቲ ዝፈጠረና። እቲ ፈጠረና። ألا يعلم من خلق وهو اللطيف الخبير። እሱ እዩ ፈጢርና። ኩነታትና ፈልጦ ስለ ዝኾነ እሱ እዩ መቒልዎ። ስለዚ ኣብ ቁርኣን እንታይ ኢልካ? يوصيكم الله في أولادكم للذكر مثل حظ الأنثيين فإن كن نساء فوق اثنتين فلهن ثلثا ما ترك إلى آخر الآيات። ከምኡ ኢልካ እቲ ኣመቓቕላ እሱ እዩ ረቢ ልዓለሚን ባዕሉ እዩ መቒልዎ። ሕጂ እዚ እንታይ የረድኣካ? እቲ ክብሪ ናይ ጓል ኣንስተይቲ ስኒ ከምቲ እስኻ ኣንታ ስኡልካ ተሽከርክር ዘለኻ ከምዚ ኣረዳድኣኻ ኣይኮነን። እቲ ሚራስ ትብሎ ዘለኻ ከምዚ ዝበልናዮ እዩ፣ ከምዚ ናትካ ትብሎ ዘለኻ ኣይኮነን። እዚ ኣለካ። ብዛዕባ ናይ ታእሽሙ ድማ ናይ ኣልዊሳያ ወኣሪዓያ፣ ምክንኻን፣ ምዕንጋል ኢልካ ጓል ኣንስተይቲ ሓላፍነታ ካብ ወዲ ተባዕታይ እዩ። ክትሓስር ማለት ኣይኮነን። እስኺ ኣስተርሒኺ ኣብ ገዛኺ ኾንኪ እቲ ግቡእኪ ክትፍጽሚ ከለኺ ኣቦኺ ኩሉ ኩነታትኪ የማልኣልኪ። ሰብኣይኪ ኩሉ ኩነታትኪ የማልኣልኪ። ወድኺ ኩሉ ኩነታትኪ የማልኣልኪ። ሓውኺ ኩሉ ኩነታትኪ የማልኣልኪ። ሕጂ እዚ እንታይ እዩ ዘረዳእካ? ክበሪ፣ ዕዘዚ። ሕጂ ኣብ ወፃእ ኣብ ኦሮባ ሕጂ ምሽ እዘን ኣሕዋትና ኣብኡ ከይደን ዘለዋ፣ ላ፣ እተን ደቂ ወፃእ ዘለዋ ጸዓዱ፣ እሳተን ሕጂ እንታይ ትምነያ? ኣብ ገዛ ኮፍ ኢለን ሰብኣየን ክሰርሕ፣ እሱ ከብለን፣ ክቐልበን፣ ኩነታተን ከማልኣለን ከምኡ ይትምነያ። ላኪን ኣበይ ክረኽብኦ? እቲ ሕብረተሰብ ናቶም በዚ ስለ ተሰረተ ክቕየር ኣይክእልን እዩ። ስለዚ ኣነ እንታይ እዩ ዝብል? ኣንቲ ሓፍተይ፣ ኣንቲ ጓለይ፣ ኣንቲ ያኒ ክብርቲ ሓፍተይ፣ ረቢ ልዓለሚን ሰብኣይ፣ ጥዑይ ሰብኣይ ተሂብኪ፣ ኣነ ሰሪሐ፣ ኣነ ክቐልበኪ እየ፣ ኩነታትኪ ኩሉ ከማልኣልኪ እየ ክብለኪ ከሎ፣ ባዕልኺ ነብስኺ ኣይትሕስርዮ፣ ኢላ ክሰርሕ ኢልኪ ኣይትካትዕዮ። ንምንታይ እዚ? ሊኣኑ እሱ እቲ ክብሪ ናትኪ እዩ ዝሕልወልኪ ዘሎ። ብልሙቃብል ኢልካ ሓላፍነት ናይ ሰበይቲ ካብ ሰብኣይ ስለ ዝኾነ ክትወፅእ ኮላ ክተፍቅዶ ኣለዋ። ንምንታይ እያ ተፍቅዶ ኣላ? ምእንትን ክቋፃፀራ፣ ምእንትን ሓመድ ድፋጫ ክውፃእ ድዩ? ኣይኮነን። ምእንትን ገለ ነገር ተተጓኒፍዋ፣ ምእንትን እሱ ከብላ። ፈሊጡ ክፀንሕ። ፈሊጡ ክፀንሕ ወኸሕልዋ ወኸስተውዕለላ ምእንታን። ንምንታይ? ሊኣኑ ከም ርእሳ ዝሃባ ንሕ ክትወፅእ እንተኮይና ኣብ ክንደይ ሓደጋ ክትወድቕ ትኽእል እያ። ስለዚ እሱ እቲ ሰብኣያ እሱ እዩ ከም ዝገብረላ ክእል። ያ እውን ኣብ ገለ ኣብ ዓዲ ዓረብ፣ ኣብ ስዑድያ ሕጂ ከለና ጓል ኣንስተይቲ ክትወፅእ ከላ ሰብኣያ ወይ ሓዋ ወይ ወዳ ወይ ኣቦኣ እዮም ዘብፅሕዋ ባዕሎም። ከይዶም ኣንታይ ክትደልዪ ዘለኺ ኣብሽሪ ክነብፅሓኪ ኢና። ምንታይ ስኺ ተብሊ? ላ ታክሲ ግርኪ ኣይትኺዲ፣ ወላ ማኪና ባዕልኺ ኣይትዘውሪ፣ ንሕና ባዕልና ክነብፅሓኪ ኢና። ሕጂስ እዚኣተን ገሊአን እንታይ ይመስለን? ከምዚ ናይ ምቁፅፃር ጉዳይ ከምኡ መስለ ኣይኮነን። እዚ ንዓኺ ክብሪ ስለ ዝህበኪ ዘሎ እዩ። እቲ ክትሽፈኒ ከለኺ ድማ ከምቲ ብቐዳማይ ዝበልናዮ፣ እዚ ኩሉ እዚ እቲ ክብርኺ እዩ ረቢ ልዓለም፣ እቲ ሸረፍኪ እዩ ረቢ ልዓለም ዝሕልወልኪ ዘሎ። ንምንታይ? እቲ ኩሉ ኩነታትኪ ናይ መልክዕ ጉዳይ ስለ ዝኾነ፣ ናብ ፊትና ክወድቕ ስለ ዝኾነ፣ ተሸፈኒ ተሓለዊ ኢልኪ። ከምዚ ሉል ወይ ኣልማስ ርኢኻ እንድሕር ኣለካ ኮይኑ፣ እዚኣ ሕጂ እንድሕር ኣብ ድኾነ ክተብላ ኮንካ፣ እንድሕር ደይትሽፍና ኮንካ፣ ኣብ ዶላብ ወይ ኣብ ሰንዱቕ እንድሕር ደይትገብራ ኮንካ፣ ድኾነ ሰብ ከይዱ ክልሕምፃ እዩ፣ ይምኪን ኣብ ስርቂ ክትኣቱ እያ። ስለዚ ረቢ ልዓለሚን ክትሕለው ኢሉ ንጓል ኣንስተይቲ ከምዚ ኢሉ ኣዚዝዋ። ንሕና እቲ ግዜ ኣይሕግዘናን እዩ እምበረይ፣ ናይ ጓል ኣንስተይቲ ሸረፍ ናይ ረቢ ልዓለሚን ገይርላ ዘሎ፣ ያኒ ላዕሊ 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 ደረጃ እዩ። طيب ሸኽ መሓመድ፣ معلش። معلش፣ ናይ መጨረሽታ። تفضل. ኢልካ ጓል ኣንስተይቲ ካብዚ ኩሉ ተእዛዝ ኢልካ እንድሕር ሓሙሽቲኣ እንድሕር ሰጊዳ፣ እንድሕር ረመዳን ጸይማ፣ እንድሕር ሰብኣያ ተኣዚዛ፣ እንድሕር ሸረፋ ሓፊዛ፣ ካብ ድኾነ ሸሞንተ ጀና ዘሎ ኣፍ ደገ፣ ኣብዋብ ልጀና ምረፂ ኣበይ ክትኣትዊ ኢልዋ። በጀካ ኣብ ሓደ ሓደ ተደይኮይኑ ኣብዚ ኣብ ድኾነ ታሽሙ ኣይርከብን እዩ። ያኒ ፍልይ ኢሉ ረብል ዓለሚን እዚኣ ሂብዋ። ሕጂ ርኢኻ ንሕና ክንደይ እቲ ንሕና ንሕተተሉ ጉዳይ ብዙሕ እዩ። ላኪን ደቂ ኣንስትዮ ድሕተታሉ ኣብዚአን ኢልካ ኣብዚአን ሓሊኽየን እዚአን ንጀና ኣብ ደለኺ ታሽሙ መእተዊ ናይ ኣብዋብ ልጀና ክትኣትዊ ኢኺ ኢልዋ። ዓብዪ ነገር ኣለዋ። ስብሓንላህ ኣብዚ ናይ ውርሻ ፍዕለን ሕጂ ዋላ ኣብቲ ናይ ክርስትያን ድሕር ርኢናዮ ሓደ ሰብኣይ ጓልን ወድን እንድሕር ኣለዎ ኮይኑ እሞ ተደኣ መይቱ ነቲ ወዲ ጥራሕ እዩ ዝወርስ፣ ጓል ኣይትወርስን እያ። ስብሓንላህ። ኢላ እንድሕር ደኣ ወዲ ዘይብሉ ኮይኑ እታ ጓል ትወርስ ማለት እዩ። ወላ ብኦሮባ ተሪኢኻዮ ሕጂ ርኢኻ ምሽ መላይን ምሽ ይህልዎ ሰብኣይ ካይሞተ ከሎ ነቲ ከልቢ ናተይ ንዕኡ ይኹኖ ኢሉ ብሎ። ሕጂ ከምዚ ዝበሃል ኣብ ሓደ ሓደ ሃገራት ከምኡ ምስ በዝሐ እንታይ ኢሎም ሕጊ ነዚ ጠጠው ዘብሎ ደልዮም። ሕጂ ደልዮም ደልዮም ተደለዩ ኣብ ሕጊ ናይ እስልምና ንዓኣቶም ዝሰማማዕ ካብኡ ወሲዶም ኣብቲ ታሽሙ ኣብቲ ቤተ መንግስቲ ናቶም ኣፅዲቖሞ። ሊኣኑ ሕጊ ናህና ኣርባዕተ ሓሙሽተ ወላ 10 ወላ 20 ሰብ ተኣኪቦም ኣይኮኑ ሕጊ ገይሮሞ ዘለዉ። እዚ እቲ ዝፈጠረ እቲ ጎይታ እቲ ኩነታትና ዝፈልጦ ዝጠቕመናን ዝጎድኣናን ዝፈልጥ እሱ እዩ ገይርዎ። ስለዚ ነዚ ክንፈልጦ ኣለና። ስብሓንላህ ንከልቢ ሂቦሞ ከመይ ዝኣምሰለ እንታይ ይገብሮ? ስብሓንላህ ንከልቢ ግደፍ። ጠይብ ሸኽ መሓመድ፣ ፍዕለን ኣብዚ ተንኪፍካያ ነርካ ናይ ሕጃብ ጉዳይ። ሕጃብ እቲ ሓደ ዓብዪ ነገር እዩ ኣብ እስልምና። ሓታ ኣብቶም ካልኦት ዝነበሩ ነቢያት እውን ምሽፋን ነይሩ። ከም ስርዓት ክትጉልበብ ኣለዋ እዩ ዝብል ኣብቲ ናቶም። ሕጂ ምሽፋን ኣብ እስልምና ሀል ካብቲ ናታ ክብረት የጉድሎ ድዩ? ንምንታይ ክትሽፈን? ሓደ ንምንታይ ክትሽፈን? እዚታት ዝሓዘ ማለት እዩ። ጓል ኣንስተይቲስ ሀል እቲ እስላም ከም ሓንቲ ተሸፊንኪ ስእልኪ ገለ ምሻሉ ኣብ ሓደ ኮርነር ገይሩ ዝሪኣ ጓል ኣንስተይቲ ዘይኮነ፣ ጓል ኣንስተይቲ ንምንታይ እዩ እቲ ብድሕሪ ምሽፋን ዘሎ ጥቕምታት ናታ እንታይ እዩ? ስለዚ ምናልባት እስኪ ብዛዕባ ናይ ሕጃብ ክትነግረና። ሕጂ እንታይ ንሕና ኣቐዲምና እንታይ ክንብል ጸኒሕና? ድኾነ ክቡር ነገር ኣብ ድኾነ ቦታ ኣይትገብሮን ኢኻ። ድሓር ክቡር ነገር ኣለ ኮይኑ ኣብ ውሽጢ መሕብኢ ደሎ ግምታት መሸፈኒ ደሎ ጌርካ ከም ትገብሮ። ስቕ ኢሉ ሰብ ከም ዘይረኽቦ ኢኻ ትገብሮ። ሕጂ ጓል ኣንስተይቲ እንታይ ኢልና ንሕና? ጓል ኣንስተይቲ ኣወለን እቲ ክብሪ ናታ ላዕሊ ደረጃ እዩ። ካልኣይ እቲ ሰውነታ ረብል ዓለም ክፈጥሮ ከሎ ፊትና ኣለዎ። እዚ መዓስ ከ መሕሰር እኳ ኣይኮነን ዘረባ እዚ። ላኪን ረብል ዓለሚን ወዲ ተባዕታይ ተሪር፣ ያኒ እቲ ነብሱ ኣብ ናይ መልክዕ ጉዳይ ተሪኢኻዮ ከም ጓል ኣንስተይቲ ኣይኮነን። ሕጂ ነዛ ጓል ኣንስተይቲ እዚኣ ምእንትን ካይትህሰይ። ሕጂ እንታይ ኢልካ ረብል ዓለሚን ስብሓነ ወተዓላ? ምእንትን ካይትህሰይ እንታይ ኢልካ? يا أيها النبي قل لأزواجك وبناتك ونساء المؤمنين يدنين عليهن من جلابيبهن ذلك أدنى أن يعرفن فلا يؤذين ኢልካ። فلا يؤذين ካይትህሰይ፣ ካይትህሰይ ካይትጉዳእ ምእንታን ኢልዋ ተሸፈኒ ኢልዋ። ርኢኻ ኣለኻ? ሓታ ገጻ ኣብ ገጽ እንድሕር መጺና ርኢኻ ሕጂ ኣብ ገጽ ዋላ ተመጻና ሓታ ኣብ ገጽ ከሎ ከማን ርኢኻ ኣለኻ? ሊኣኑ ኣብ ገጽ እቲ ታእሽሙ እቲ መልክዕ ናይ ጓል ኣንስተይቲ እንድሕር ብሓንቲ ኣረኣእያ እንድሕር ክተብሎ ደሊኻ ገጻ ኢኻ ትርኢ። ሓታ ገጽ ምሽፋን ከማን ንዑ ነዚ ከም ዝኣመሰለ ደረጃ እዩ ተገይሩ ዘሎ። ስለዚ ረብል ዓለሚን ከምኡ ገይሩ ስለ ዝፈጠራ መልክዐኛ፣ ተፈታዊት፣ ተደላይት፣ ተሃራፊት ስለ ዝኾነት ምእንትን ድኾነ ሰፊህ ካየብላ ምእንትን ካይጎብጣ ካየሸገራ ምእንታን ተሸፈኒ። ተተሸፊና ኣወለን መን ከም ምዃና ኣይትፍለጥን እያ። እንታይ እዩ ውሽጣ ዘሎ እንታይ ከም ምዃኑ ኣይፍለጥን እያ። ዓቢ ላዕሊ ደረጃ ድዩ መልክዕ ዘለዋ ላ ይብላ ኣይትፍለጥን እያ። ስለዚ ረብል ዓለሚን ከምኡ ገይሩ ተሸፍን ኢልዋ። እዚ ንምንታይ እዩ? ምእንትን ካይትህሰይ ክብሪ ናታ ድማ ክሕሎ ምእንታን። ርኢኻ ኣለኻ? ስለዚ ሰይድና ዑመር ብን ኸጣብ ረዲየላሁ ዓንሁ ኣየት ልሒጃብ ካይወረደ ከሎ ንሰይድና መሓመድ ዓለይሂ ሰላቱ ወሰላም ነዘን ኣንስቲ ስን ተተሸፈና ተሓጀባ ገምታት ገለ ብሎ ነይሩ። ዳሕራይ ረብል ዓለሚን እዚ ኣያ እዚ ኣውሪድዎ። ንምንታይ? ምእንትን ክሕፈዛ ምእንታን። ንኻልእ ጉዳይ ኣይኮነን። ሕጂ እንታይ ረኺበን ኣለዋ እዘን ተቐሊዐን ዝዛወራ ዘለዋ? መፃወቲ ገይሮመን። ዝኾነ ሰብ መፂኡ መላገፂ መፃወቲ ገይርወን። ትርኢ ኣለኻ? ሕጂ እቲ ብደይ ሸሪዓ ከማን ብደይ ሸሪዓ በእምሮ እንድሕር ሓሲብካዮ ከምዚ ኣመሰለ ፍጡር ክሽፈን ከም ዘለዎ። ጠይብ መን እዩ ዝሪኦ? እቲ ቀረብ ቀረባ። እዚኦም ማን ኣብ ሸሪዓ ልእስላሚያ እንታይ ኢልካ? ኣልመሓርም ኢልካ። እቶም መሓርም ከማን ርኢኻ ኣለኻ? እቶም መሓርም፣ ማሕረመይ እሞኒ ጡበይ እንዳተረኣየ ዋላ ሰለፈይ እንዳተረኣየ ኮፍ ክብላ ኢልካ የለን። ወላ ሓዋ ኣቦኣ። እወ። ኣብዚ ክትጥንቀቕ ኣለዋ፣ ክትሽፈን ኣለዋ፣ ሸረፋ ከተብል ኣለዋ። ምስ መን እያ እዚ ኩሉ ቀንጢጣ ከተብል ትኽእል? ምስቲ ምስኣ ከደቅስ ዝኽእል ረብል ዓለሚን ዘፍቀደሉ። ሰብኣያ። ሰብኣያ በስ። ካልኦት ገጻ ክርእይዋ ክእሉ፣ ኣእዳዋ ክርእይዋ ክእሉ እዮም። ላኪን ጨጉራ ርእይዋ። ግን እቲ ናይ ውሽጢ ታእሹምኣ ናይ ፊትና ከምጽእ ዝኽእል፣ ሊኣኑ ሸይጣን እንታይ ኣሎ ምስለካ? ከም ዝኣመሰለ ጉዳይ ክዕወተሉ ክእል እዩ። ንሓዋ ሕጂ ገሊኡ ሰብ እንታይ ኣሎ? ሓዋ ከምኡ ይሓስብ፣ እወ ኣይሓስብን እዩ፣ ግን ሸይጣን ከሕስቦ እዩ። ሕጂ ሸይጣን እንታይ እዩ ዝገብር? ከምዚ መደንዘዚ እዩ ዝገብረልካ። መደንዘዚ ዝገብረልካ ጥራሕ ናበይ የብለልካ? ትሪኣ ኣለኻ ሰለፋ፣ ትሪኣ ኣለኻ ጡባ፣ ትሪኣ ኣለኻ ከምዚ ከምዚ ኢሉ። ሕጂ እንታይ ይኸውን? ንዓ ድማ ትርኢ ዘለኺ ከምዚ እናበለ የቀራርቦም። ከምኡ ስለዚ ከምኡ ብዙሕ ተረኺቡ። ንምንታይ? ስለ ኣብ ቅድሚ ሓዋ ስለ ከም ግቡእ እቲ መፋትን ናታ ስለ ድችፍኖ ስለ ዝኾነት። ስለዚ ነዚ እንድሕር ተሓልዩ ሰብኣያ ጥራሕ ነብሳ ክሪኣ ዝኽእል። ስለዚ ረብል ዓለሚን እንታይ ኢልካ? ሁነ ሊባሱን ለኩም ወኣንቱም ሊባሱን ለሁን። ልክዕ ከም ክዳንካ እያ፣ ልክዕ ድማ እስኻ ከም ክዳና ኢኻ። ጥራሕ ሰብኣያ እዩ ጥራሓ ክርኢ ዝኽእል። እሳ ድማኒ ንሰብኣያ ጥራሓ ጥራሑ ክትሪኦ ትኽእል፣ ንኻልእ ክትርኢ ኣይትኽእልን እያ። ስለዚ እዚ ናይ ሕጃብ ጉዳይ እንድሕር ይርድኣ ኮይነን ሸረፍ ክብሪ ናይ ጓል ኣንስተይቲ እዩ። ብዘይ ምሽፋነን፣ ብዘይ ምሽፋነን ሎሚ እቲ ንኣብነት ሕጂ ሓታ ስልዓ እዮም ገይሮመን ዘለዉ። ንኣብነት ሓደ መኪና ክሸይጥ ከሎ ዋላ እውን ገለ ነገር ዝኾነ ነገር ክሸይጥ ከሎ ዕዳጋታት እንድሕር ርኢና ንሓንቲ ጓል ኣንስተይቲ ምፅኡ ሰለፋ ቀሊዓ ገለ ቢላ ንዑ ውሰድ ገለ ትብለካ። እታ ስልዓ ደልዩ ኣይኮነን። ነታ ታእሽ ምስ ረኣየ እሳ ኣደንዚዛቶ ካይተፈለጦ ወላ ደይትጠቅም ኣቕሓ ኮላ ከይዱ ከፊሉ ይወስዳ። ሕጂ መሸጢ ገይሮማ ማለት እዩ። ነቲ ናቶም ብዛዓታት ወይ ከዓ ነቲ ናቶም ኣቑሑት ሲ ንክሽየጠሎም ሲ ነታ ጓል ኣሕሲሮም ክሸጠሎም ገብሮ። ስለምንታይ ሕጂ እዚኣ ሓሲራ ኣብኡ መፂኣ ዘላ? ስለ ዘይከበረት ነብሳ። ትሽፈን ነይራ ተትኸውን ኣብኡ ኣይምቐረበትን። ናይ መሸጣ ኮይኑ፣ ናይ መሸጣ ስልዓ ገይሮማ። ሕጂ ልክ ሓደ ግዜ ሓንቲ ካብዘን ጸዓዱ እያ፣ ዶክተራ እያ፣ ናብ ሃገር እስላም ከይዳ ሕጂ ሙሓደራ ሓንቲ ክትመጸና ነተን ደቂ ኣንስትዮ እዩ እዚ። ክትመጸና ተባሂሉ መጽያ ተሸፊና ኩሉ ነብሳ ብጉልባብ ካልስ ነብሳ ኣይረኣይን እዩ ብጭርሽ። ሓታ እዳዋ ከማን ኣይረኣይን እዩ። ሕጂ መጽያ ኮፍ ኢላ ኩለን ኣብ ቅድሚኣ ኮፍ ኢለን። ሕጂ ክፍት ተበለቶ እቲ ሕጃብ ናታ እዘን ደቂ ኣንስትዮ ሰንቢደን። እስኻ ካብዞም ጸዓዱ ወይ ኢላተን እንታይ ኮንክን ኢላተን። ኢላተን እስኻትክን ኣልሓምዱሊላህ በላ። ረብል ዓለሚን ኣብ ሃገር እስላም ያኒ ፈጢርክን ኣቦታትክን ኣሕዋትክን ኩሎም ኣስላም ሸረፍክን ዝደልዩ ክብርክን ዝደልዩ። ንሕና ኢላ ኣብ ኦሮባ ኣቕሓ ኢና። ኣቕሓ ድሕር ገለ ከብሉና ደልዮም ብኣና ገይሮም ታሽሙ መሸጥን መለወጥን ገይሮምና። ክብርኽን ግን ኣብዚ ከምዚ ዘለኽንኦ ኢኽን። ሕጂ ምሳሌ እንታይ ተዋሂቡ? ሓደ ግዜ ጀዛኢርያት እየን ኣብ መጣር ናይ ፈረንሳ ክኣትዋ ደልየን፣ ሕጂ ተሸፊነን ስለ ዝኾና ኣይትኣትዋን ኢኽን ገለ ኢሎም ኣቢሎ ኣጨኒቖመን። ሕጂ ሓንቲ መፅያ ነታ ኢላታ እንታይ ኮንኪ፣ እንታይ ኮንኪ፣ እንታይ ሕማም ኣለኪ ኢላታ። ገፅኪ ተሸፊንኪ ዘለኺ ገለ ሕማቕ ኣለኪ ኣበደን ኢላታ። ንዕ ከርእየኪ ደሊኺ ንዕ ከርእየኪ። ከይዳ ሪኣታ እዋ ሽኮሪና ዝኾንኪ ስኒ ከምዚ ክትሸፊንኪ ትኸዲ ወይ ኢላታ ስምዒ ኢላታ። ኣነ ክሓተኪ ኢላታ። ሕጂ ክልተ ኮሪሞሎ እንድሕር ኣምፂኦምልኪ ሓንቲ ተሸፈነት፣ ሓንቲ ድማ ተኸፊታ ሃመማ ለመመም ክብልዋ ዝወዓሉ ኣይነቲ ትሓሪ ኢላታ። እዋ እታ ተሸፈነት። ኢላ እታ ጓል ኣንስተይቲ ድማ ልክዕ ከምኡ እያ። እታ ብለይ ሕጃብ ትዛወር ልክዕ ከምዛ ኮይኖም ኣለዉ ሃመማ ለመም ዝብልዋ፣ ኩሉ ሰብ ድጠማምታ፣ ኩሉ ሰብ ድትንክፋ፣ ኩሉ ሰብ ዘብላ ልክዕ ከምኡ እያ። እታ ተሓጀበት ድማ ልክዕ ከምዛ ኮይኖም ኣለዉ ተሸፊና ዘላ ኢላታ። ስለዚ ሸረፍ ናይ ጓል ኣንስተይቲ ኣብቲ ረብል ዓለሚን፣ ሹፍ ዳኢመን ወዲ ሰብ ርኢኻ ኣዳምሶን፣ ንወዲ ሰብ ሸረፉን ክብሩን ምፍጻም ትእዛዝ ናይ ረብል ዓለሚን እዩ ስብሓነሁ ወተዓላ። ዘኽብሮን እወ፣ እሱ እዩ ዘኽብሮ። በስ። ጠይብ፣ ሕጂ ጓል ኣንስተይቲ ከምዚ ሕጂ ንሪኦ፣ ንኣብነት ሕጂ ጓል ኣንስተይቲ ማዕርነት ዝበሃል ነገራት ኣሎ። ማዕረ ሰብኣያ ጓል ኣንስተይቲ ኢሎም ይዛረቡሉ። ሀል እስልምና ነዚ ማዕርነት ዝበሃል ነገራት ተዛሪቡሉ ዶ? ብኸመይ ከ ሪኦ እቲ ማዕርነት ዝበሃል ነገራት ኣብ እስልምና ነታ ጓል ኣንስተይቲ ብኸመይ ይሪኦ? ማዕርነት ሞሎ እንደ ብእስልምና እንታይ ዶ ጎዲልዎ እዩ? ማዕርነት እንታይ ማለት እዩ? እንታይ እዩ ማዕርነት? እንድሕር ኣስተውዒልካ እቶም ማዕርነት ዝብሉ ኣብ ገለ ገለታት ጥራሕ እዮም ዝዛረቡ። ማዕርነት ጓል ኣንስተይቲ ክትወፅእ ኣለዋ፣ ጓል ኣንስተይቲ ክትዝውር ኣለዋ መኪና፣ ማዕርነት ታሽሙ እዚ ጎኒ ጎኒ ወዲ ተባዕታይ ከም ድላያ ክትኣቱ ከም ድላያ ክትወፅእ ኣለዋ። ላላ፣ ማዕርነት እሱ ኣይኮነን። እዚ ዕሽነት እዩ ዝብልዎ ዘለዉ፣ ዕሽነት እዩ። ማዕርነት ተደሊኻ ኣብ ናይ ትእዛዝ ናይ ረብል ዓለሚን ተሪኢኻ ጓል ኣንስተይትን ወዲ ተባዕታይን ሓደ እዮም። በል ንጓል ኣንስተይቲ ክንደይ ነገራት ዘፋኾሰላ ኣለዎ። ሕጂ ንሕና ኣብ መስጊድ ኢና ንሰግድ። ጓል ኣንስተይቲ እዝዝቲ ኣይኮነትን ኣብ መስጊድ ክሰግድ። ኣብ ጂሃድ ፊ ሰቢልላህ ጓል ኣንስተይቲ እንድሕር ነፊር ኮይኑ፣ እንድሕር ያላ ተበገሱ ተባሂሉ ጓል ኣንስተይቲ ግድቲ ይኮነ ኣይትወፅእን እያ። ሓንሳ ሓንሳ ትሪሉ ኣላ ትወፅእ ገለገለ እምበር ኣይትወፅእን እያ። ሪኢኻ ኣለኻ? ስለዚ እቲ ከቢድ ናተን ናይ ጂሃድ ገለ ምስ ተዛረባ ኢልወን ጂሃድ ቃልሲ ደይብሉ ሴፍ ደይብሉ ኣለክን ኢልወን። እንታይ እዩ ኢለንኦ? ኣልሓጅ። ሓጅ ተኸድክን ክልክዕ ከም ጂሃድ ኢልወን። ስለዚ እቲ ሸሪዓ ኣልእስላሚያ ዳኢመን ክንርዳእ ዘለና ያ ጀማዓት ኣልኸይር፣ ንሕና ሓደ ክንርዳእ ዘለና እንድሕር እቶም ናይ ሳይንስ እቶም ናይ ዑሉም ርኢኻ እንድሕር ክዛረቡ ኮይኖም ኣፈጣጥራ ናይ ወዲ ተባዕታይን ናይ ጓል ኣንስተይትን ሓደ ኣይኮነን። ሓደ ተደይ ኮይኑ ከመይ ጌርካ ማዕርነት ትብል ኣለኻ? ወዲ ተባዕታይ ዝገብሮ ተግባር ጓል ኣንስተይቲ ክትገብሮ ዘይትኽእል ኣሎ። ኣሎ ድማ ጓል ኣንስተይቲ ተግባር ትገብሮ ወዲ ተባዕታይ ዘይገብሮ። ንምሳሌ ጂሃድ ኢልናካ ምሽ ኣብ ናይ ወዲ ተባዕታይ፣ ኣብ ናይ ጓል ኣንስተይቲ ኸ ረብል ዓለሚን እቲ ምውላድ ናብ ጓል ኣንስተይቲ ገይርዎ። እዎ ሙሽተረክ እዩ። እቲ ተኣሽሙ እቲ ሊቃሕ ሙሽተረክ እዩ። ግን እታ ትጠንስ 9 ወርሒ ጨቐቕ ትብል ጓል ኣንስተይቲ እያ። ወዲ ተባዕታይ ከምኡ ክገብር ኣይክእልን እዩ። ወርሒ ወርሒ ተኣሽሙ እዚ ናይ ኣዴታት ዝመፃ ጓል ኣንስተይቲ እያ። ወዲ ተባዕታይ ከምኡ የብሉን። ርኢኻ ኣለኻ? ፈነን ረብል ዓለሚን እሱ ስለ ዝፈጠረና ንጓል ኣንስተይቲ እንታይ ከም ዝጠቅም ንዓኣ ሂብዋ ኣሎ። ንወዲ ተባዕታይ እንታይ ከም ዝጠቅማ ንዑ ሂብዎ ኣሎ። ኣሎ ድማ ገሊኡ ድማኒ ሓደ ዝኾነሉ ኣሎ። ሕጂ ሰላት ክንሰግድ ከለና ኩላህና ኢና ንሰግድ። ርኢኻ ኣለኻ? ግን ንሕና ኣብ መስጊድና ንሰግድ፣ ጓል ኣንስተይቲ ኣብ ገዝኣ ትሰግድ። ርኢኻ ኣለኻ? ኩሉ እዚ ነቲ ኣፈጣጥራ ናታ ወነቲ ናይ ኣፈጣጥራ ናይ ወዲ ተባዕታይ ሪኡ ረብል ዓለሚን ነናህና ዓዲልልና ኣሎ። ስለዚ ማዕርነት ተረዲኻ እዚ ማዕርነት ማለት እዩ። ኣማ ማዕርነት እንዳበልካ ንነዊሕን ንሓፂርን ማዕርነት ኢልካ ሕጂስ ንገረኒ እስኪ፣ እንድሕር ሓደ ረጒድ ኮይኑ ሓደ ቀጢን ኮይኑ ሓደ ክዳን ክትከድኖም ትኽእል? ሓደ ሳይዝ ክትገብረሎም ትኽእል? ማዕርነት እንታይ እዩ? እንታይ እዩ ማዕርነት? እዚ ሳይዝ ናቱ 40 እዩ፣ እዚ ድማ ሳይዝ ናቱ ድማ 30 እዩ። እዚ ማዕርነት ይበሃል። በብናቶም ክትቦም ከሎ። ነናቶም ክትቦም ከሎ እዚ እዩ ማዕርነት። ርኢኻ ኣለኻ? ሕጂ ስለዚ ንሕና እንታይ ኢና ንብል? እቲ ፈጣሪ ስብሓንሁ ወተዓላ እዚ ትእዛዝ ከውርዶ ከሎ ንሕና ብትእዛዝ ናህና ኣይኮና ንኸይድ፣ ብትእዛዝ ናይ ፈጣሪ ኢና ንኸይድ ዘለና። ክህበና ከሎ እንታይ ኢሉ ሂብና? ናይ ጓል ኣንስተይቲ ከምዝን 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 ንዓኣ ዝምልከታ ኣለዋ፣ ንወዲ ተባዕታይ ኣይምልከቶን እዩ። ርኢኻ ኣለኻ? ኣሎ ድማ ንወዲ ተባዕታይ ዝምልከቶ ንዓኣ ኣይምልከታን እዩ። ኣሎ ድማ ንክልቲኦም ዝምልከቶም ኣሎ። ርኢኻ ኣለኻ? ከምኡ ስለ ዝኾነ ድማ እዚ እቲ ማዕርነት። ስለዚ ማዕርነት ክንብል ሲ ኣብ እስልምና ኣሎ ማዕርነት፣ ነገር ግን ኣላህ ስብሓን ወተዓላ ንዓኣ በቲ ናታ ተፈጥሮኣ ሂብዋ ኣሎ። ኩሉ ነናቱ መሃቦ እዚ ማዕርነት እዩ። እንተ ደኣኒ ምስ ሰብኣይ ከተመዓራርያ ኢልካ ዘይናታ ሂብካያ ትጎድኣ ኢኻ ዘለኻ እምበር ኣይተመዓራርያን ኢኻ ዘለኻ። ማዕርነት ኣይገበርካላን። ኣብ ደይ ቦልቦላ ተእትዋ ኣለኻ። ኣይዋ። ስብሓንላህ። ሕጂ መሊስና ናበይ ንምፃእ ሸኽ መሓመድ? ሕጂ ካብቲ ዝበሃል ሓደ ሓደ ግዜ ጓል ኣንስተይቲ ምስ ሰብኣያ እንዳነበረት እንከላ ገለ ኺላፍ ይገብሩ። ሓደ ሓደ ነገራት እንድሕር ገይሮም፣ ኖ፣ እዚ ጓል ኣንስተይቲ እኮ ኣብ እስልምና ቀጥቅጣ፣ ህረማ፣ ቡኛ ጌርካ ህረማ ዶ ከምዚ ብዙሕ ነገራት ተዛረቡ ማለት እዩ። هل الإسلام፣ እስልምና ንጓል ኣንስተይቲ ንክትህረም ኣዚዙ ድዩ? ያ ኣኺ፣ እቲ ኣብ እስልምና ማህረምቲ ብጭርሽ የለን። እቲ ማህረምቲ ዝበሎ ከም ኣብ ሸሪዓ ዝመፀ ከማን፣ ያኒ ከምዚ ንሕና ንርዳእና ማህረምቲ ኣይኮነን። ሕጂ እንታይ ይብለካ? እንድሕር ጓል ኣንስተይቲ ሓንጊዳ፣ ቅድም እንታይ ኢልካ? ዋዓዚ ጌርካ ዋዓዛ። ትመኽራ። ብፍርሒ ኢልካ ክንደይ ትምዕዳ። ብዙሕ ምኽሪ። እንድሕር ደይ ሰምዐት፣ እህጁርሃ ኢልካ። ያኒ ኣብቲ ፍራሽ ስኒ ሕቆኻ ሂብካያ ደቅስ። የምኪን ይርዳእ ኸውን። እንድሕር ደይ ተረዳእካ ቀል ፈድሪቡህና ኢልካ። እንታይ ማለት እዩ ፈድሪቡህና? ሕጂ እንታይ ይርድኦ? ቡክስ ጌርካ ከምኡ እዩ ዝርድኦ። እቲ ማህረምቲ ተዘኪሩ ዘሎ ናይ ንኸመልክተላ እዩ። ካብቲ ዓቐን ሓሊፍኪ ኣለኺ። ጠፍ ኣቢልካ ኣብ ስጋ ዘለዎ ታሹ ጠፍ ተብላ። ሪኢኻ ኣለኻ? ካብዚ ይሓልፍን እዩ። እዎ፣ ካብዚ ይሓልፍን እዩ። ሪኢኻ ኣለኻ? ዋላ እውን ኢልካ እንድሕር መራ ገዲዱ ገዲዱ መወፅ እንድሕር ኣለካ ኮይኑ፣ በታ መወፅ ጌርካ ጣዕ ተብላ። ንምንታይ ኢኻ ከምኡ ትገብራ ኣለኻ? እኖ ካብ ዓቐን ትወፅእ ኣለኺ፣ ካብ መንገዲ ተላግሲ ኣለኺ ኢልካ ከምኡ ማለት እዩ። ንክትርዳእ ማለት እዩ። ንስኻ ስኒ ዳርጋ ሕርቃንካ ከተርእያ፣ ንስኻ ኣይዋ፣ እውን እንታይ ክትርዳእ ኣለዋ። እኖ ያኒ ማለት ካብ መንገዲ ትወፅእ ኣለዋ። ኣብ ናይ ቆልዑት እንታይ ኢልካ? ሙሩ ኣውላደኩም ብሰላቲ ሊሰብዕ። ንደቅኹም 7 ዓመት ክበፅሑ ከሎ ኣዝዝዎም ስገዱ በልዎም። ወድሪቡሁም ዓለይሃ ሊዓሽር። እድሪቡሁም ዓለይሃ ሊዓሽር ክብለካ ከሎ ከድካ ሻቕሙጥ ጌርካ ክትሸቕሙጦም ወይ ተኣሽሙ ኸይረዛን ኣምፂኻ ድዋዕዋዕ ክተብሎም ማለት ኣይኮነን። ላ ኣወቃቕዓ እኑ ኣነ ደስ ኣይበለን ትገብሮ ዘለኻ ሰላትካ ስገድ ማለት እዩ። በስ ንመረዲ እዩ። ወኢላ መውቃዕቲ የለን ኣብ ሸሪዓ ልእስላም። ስለዚ ካብቲ ስፋት ናይ ሰይድና መሓመድ ዓለይሂ ሰላም ላ ንሰበይቲ ኣይወቅዐ ዋላ ንቆልዓ ኣይወቅዐ ሰይድና መሓመድ ዓለይሂ ሰላቱ ወሰላም። ያኒ እቲ መውቃዕቲ ኣስለን ተኣሽሙ ኣድላይነት የብሉን። ሪኢኻ ኣለኻ? ላኪን ኣብ ተኣሽሙ ኣብ ሓጀት ልወዳዕ ሪኢኻ ኣለኻ? ሰይድና መሓመድ ዓለይሂ ሰላቱ ወሰላም ካብቲ ኹጥባ ዝገበርዎ ናይ ዓለም ዝኾነ ኹጥባ ዝኸጠብዎ እንታይ እዮም? እስተውሱ ብኒሳኢ ኸይረን ፈኢነሁነ ዓዋኑን ዒንደኩም። ያኒ ብኣተን ይላበወኩም ኣሎ ደቂ ኣንስትዮ፣ ተጠንቀቑለን፣ ሓልውወን፣ ሕፈዝወን፣ ኣይተሽግርወን፣ ከምኡ ዝብል ለበዋ ተላብዩ። ከምዚ ዝብል ስኒ መውቃዕቲ ወቕዕወን፣ ከምቲ ዓንተዮ መጀመርታ ዝጀመርናዮ፣ እዚ ከምኡ ገይሩ ዝወቅዕ ንጓል ኣንስተይቲ እንታይ እዩ ዘርእየካ? ኣወለን እቲ ትእዛዝ ናይ ረብል ዓለሚን ኣይፈልጥን እዩ፣ ወይ ብጌጋ ተረዲእዎ ኣሎ። ካልኣይ ካብ ስብእነት ዝወፀ ተግባር እዩ እዚ ተግባር እዚ። ወዲ ተባዕታይ ሓቂ ሰብኣይ ዝኾነ፣ ተኣሽሙ ቁልፊ ዝዓጠቐ ሰብኣይ ንጓል ኣንስተይቲ ኣብዚ ደረጃ እዚ ኣይበፅሓን። ሓንቲ ቃል ምስ ሃባ ብተኣሽሙ በቲ ሸኽስያ ናትካ ጓል ኣንስተይቲ ትሰምዓካ። ናይ ዝወቓዕካያ ዋላ ናይ ተባኣስካያ ዋላ ናይ ደቆስካያ ኣይኮነን። ላኪን ብሓቂ እንድሕር እዛ ሰበይቲ እዚኣ ምሳኻ ተኽብራ ተኾንካ፣ ክብሪ ናታ ትህባ ተኾንካ፣ ናይ ኩሉ ኩነታት ተማላእላ ተኾንካ፣ ተኽብረካ እያ። ወቲ ቃል ናትካ ድማ ምሽ ፈሪሃ ካባኻ፣ ርኢኻ ኣለኻ? ምሽ ፈሪሃ ካባኻ ትፈትወካ ስለ ዝኾነት፣ ተኽብረካ ስለ ዝኾነት፣ ትእዛዝ ናትካ ትሰምዖ። ወላ ኣንጻር ናይ ስምዒታ ተኾነ፣ ናይ ድልየታ ተኾነ፣ እስኻ ካባኻ ስለ ዝመጸት ትእዛዝ ንዓኻ ትሰምዓካ። ስለዚ ኣብ መውቃዕቲ፣ ኣብ ምባኣስ ኣይድልየካን እዩ። ናይ ሰብኡት ጉዳይ ከምኡ እዩ። ስለዚ ኣብ ዲን ኣልእስላም ከምኡ ዝብል ብጭርሽ የለን። ከምኡ ዝገብር ድማኒ ሕማቕ ተግባር ይገብር ኣሎ፣ ዓቢ ዘንቢ ይስከም ኣሎ። ረብል ዓለሚን ስራሕ እዚ ኣይፈትዎን እዩ ስብሓነሁ ወተዓላ ንብለካ። ሕጂ መብዛሕትኡ ግዜ ፍዕለን ገለ ገለ ሰባት ስለ ዝረኣይ እንድዩ። ንኣብነት እወ፣ ሊልኣሰፍ ከምኡ ኣለዎ። ንዑ ሪኦም ሲ ከምዚ ስለ ዝገበሩ ከምዚ ርኢና እሞኒ ከምዚ እዩ እስልምና ናይ ምባል ተኣሽሙ። እወ፣ ሕጂ ንሕና እንታይ ኢና ንብል ምስለካ? ሰብ ዝገብሮ ደገ። መሓመድ ወይ ስዒድ ኣሎ ገይርዎ ዘሎ እምበር እቲ እስልምና ኣይኮነን። እቲ እስልምና ኣንጻር ተግባር እዚ እዩ። እቲ እስልምና ከምኡ ኣይእዝዝን እዩ። በል እዚ ዝገብሮ ዘሎ ረብል ዓለሚን ኣብቲ ሚዛን ናይ ሰይኣት ናቱ ኣብኡ ተጻሒፉሉ ኣሎ። ሊኣኑ እዚ ዓመፅ እዩ። መውቃዕቲ ጓል ኣንስተይቲ ክትወቅዕ እዚ ዓመፅ እዩ። ማ የጁዝ ከምኡ ረብል ዓለሚን ኣይፈትዎን እዩ። ጠይብ ሸኽ መሓመድ፣ ምናልባት ኣብዚ እተን ሕጂ ብዛዕባ ደቂ ኣንስትዮ ስለ ንዛረብ ዘለና፣ ኤርትራውያን ደቂ ኣንስትዮ ኣብ ዝተፈላለየ ቦታ ዘለዋ፣ ነቲ እስልምነአንሲ ከርእየኦ ዘይከኣላ ኣስላመይቲ ምዃነት ክትረኣይ ደይትኽእል። ኣስላመይትስ ከምዚ እናትገብር ዘላ፣ ኣስላመይቲ እዚኣ ኣስላመይቲ ኮይና መዓስ ተሸፊና ትኸይድ ኣላ፣ ልክዕ ከምተን ካልኦት እንዳ ትኸይድ ዘላ ዝበሃል ነገራት ኣሎ። ስለዚ እቲ እስልምና መሓዝካ፣ ብፍላይ ድማ ኣብዚ ሕጂ ንዛረቦ ዘለና ኣብ ደቂ ኣንስትዮ ኣብ ኩሉ እዩ፣ ዋላ ወዲ ተባዕታይ እውን ክሕዝ ኣሎ። ግን ኣብዛ ንዛረባ ዘለና ጉዳይ እታ ጓል ኣንስተይቲ እቲ እስልምና መሓዛ ነቲ ናይ ኣላህ ስብሓን ወተዓላ ተግባራት ምግባራ ምሽፋና ገለ እዚ ሕጂ ከም ኣብነት እያ ትኸውን ዘላ ንኻልኦት እሞ። ስለዚ ነዚኣተን እንታይ ክትብለን ትደሊ መልእኽቲ፣ ፍሉይ መልእኽቲ ነዚአን ከምዚአን? እወ፣ እንታይ ደሎ ምስለካ፣ ኣብ ሃገር እስላም ክትከውን ከለኻ ዝኾነ ሰብ ካብቲ ትእዛዝ ናይ ረብል ዓለም ተወፂኡ ፍላን ከምዚ ገይሩ እዩ ዝበሃል ወይ ፍላና ከምዚ ገይራ፣ እንታይ እዚኣ ደኣኒ ጥራሕ ርእሳ እንድያ ትዛወር ዘላ፣ ታእሽሙ ሕጃባ ከይገበረት ትዛወር ኢሎም ይዛረቡ፣ ንዓኣ ይጥቁምዋ ማለት እዩ። ግን ኣብ ሃገር ደይ እስላም ክትከውን ከለኻ እዚኣ ከምኡ ገይራ ኣይብሉኻን እዮም። ኣስላመይቲ እዚኣ ኣስላመይቲ እዮም ዝብልዋ። ተግባር ናይ እስላመይቲ እዚ እዩ። ተግባር ናይ እስላመይቲ ካብቲ ንሕና ከምኡ ዝብሉና ዘለዉ እሳቶም ደይጎዱን ከምኡ እዩ ዝበሃል። ስለዚ ሕማቕ ኣብነት ትህብ ኣላ። ስለዚ ኣነ እንታይ እዩ ዝብል፣ ኣንቲ ክብርቲ ሓፍትና ኣብ ደሃለኺ ሃሊኺ እቲ ትእዛዝ ናይ ሸሪዓ ክትፍጽሚ ከለኺ ቀዳማይ ነገር ንዓኺ ኣብ ጽቡቕ መንገዲ ኣለኺ፣ ካልኣይ ድማ ጽቡቕ ኣብነት ትኾኒ ኣለኺ። ስለዚ እንታይ ኢና ንብለኪ? ጽንዒ፣ ቀጽሊ። ሊኣኑ ብሰንኪ ዝትገብርዮ ዘለኺ እዚ ንክንደይ ሰብ እውን ኣብነት ክትኮኒ ትኽእል ኢኺ። ንክንደይ ሰብ እውን ብሰንክኺ ክሃዲ ይኽእል እዩ። ከምዚ ኣነ ዝከረኒ ድሕር ጠቒሰዮ ኮይነ ሓደ ዓርክና ነይሩ ኣምሪካዊ ካብዞም ጸዓዱ ኣሜሪካ፣ ምሳና ብጃምዓ ምሳና መሃር ነይሩ። ሕጂ ኢለዮ ከመይ ኢልካ ደኣ ናብ ዲን ኣልእስላም ኣቲኻ ኢለዮ። ሕጂ ዝገርመካ ያኒ እቲ ኣብነት ግድን ኣይኮነን ክትዛረብ ሓንሳእ ሓንሳእ። እቲ ተግባር ትገብሮ ነቲ ሰብ ከምኡ ደይሓስብ የተሓሳስቦ እዩ። እንታይ ደኣ ኢልካ ከም ትገብረኒ፣ ምንታይ ኢኻ ከም ትገርካ ከም ዝበሃል። ሕጂ ኢልኒ ኣብ ኣሜሪካ ኣብ መንገዲ እንዳተዛወርኩ ከለኹ ኢሉ ሓንቲ ኣስላመይቲ ካብ ማሌዝያ ድያ ካብ ኣንዶኔስያ ኢልኒ ተሸፊና ክትዛወር ርእየያ ኢሉ። ሕጂ ኣይትሓዝለይ ሓንሳእ ሙምኪን ክሓተኪ ኢሉ ጠጠው ኣቢልዋ። ትፈደል ኢላቶ። ኢልዋ ንምንታይ ከምዚ ጌርኪ ተሸፊንኪ ኣለኺ ኢልዋ። ንምንታይ ከም ሰብኪ ከምዘን ኣንስቲ ጥራሕ ርእስኺ ኩል ፋሕ ኢልካ ደይትዛወሪ ገለ ኢልዋ። ኢላቶ ኣነ ኣስላመይቲ እየ ኢላቶ። እዋ ኣስላመይቲ እንታይ እያ ኣስላመይቲ ማለት? እዋ ኣነ ስኒ ሃይማኖተይ ስኒ ዲን ኣልእስላም እዩ ኢላቶ። ሕጂ ከምኡ ምስ በለቶ እንታይ እዩ ዲን ኣልእስላም ኢልዋ። ሕጂ ከም ዓቕማ ዝሃባ ቁሩብ ተገሊጻሃሉ። ግን ኣብ መንገዲ ስለ ዘለዉ ክትገልጸሉ ይትኽእል እያ እምበኣር ኢላቶ ምእንትን ኣጸቢቕካ ክትፈልጥ ምእንታን ኣልመርከዝ ኣልእስላሚ እቲ ሰንተር ናይ እስላም ዘሎ ኣብዚ ቦታ ኣለካ። እቲ ኣድራሻ ሂባቶ ኪድ ንዓኣቶም ኩሉ ክገልጹልካ እዮም ኢላቶ። ከይዱ ኢልኒ ንግሆ ናብኣቶም ከይደ መቕሪብ ክኸውን ከሎ ምስኣቶም ሰላት ኣልመቕሪብ ሰጊደ ኢልኒ። ሪኢኻ ኣለኻ? ሕጂ ንምንታይ እዚ እዛ ሰብ እዚኣ ንዕኡ ነዚ ሓውና እዚ ምሽ ንጓል ኣንስተይቲ ኣብነት ኮይናታ፣ ሓታ ንዕኡ ከማን እዚ ወዲ ተባዕታይ ከማን ኣብነት ኮይናቶ ናብ ዲን ኣልእስላም ብሰንኩ ኣትዩ ማለት እዩ። ብሰንካ ኣትዩ ማለት እዩ። ስለዚ ኣነ ከም እስላማይ ኣብ ደሃለኹ ሃልየ ኣነ ሰፊር ናይ ኣስላም እየ። ያኒ ኩሉ ዝርእየኒ እቲ ተግባረይ ክርኢ ከሎ ናይ እስልምና ምልክት ክህብ ኣሎ። ከምዚ ዝበሃል ኣብዚ ደቡብ ኣስያ ኣብኡ ሕጂ ኢልካ እቶም ነጋዶ ኣስላም ናብኡ ምስ ከዱ ሕጂ እቲ ስርሖም ክሰርሑ ከለዉ ኣብቲ ንግዲ ከካይዱ ከለዉ ስኒ ኣይቀሽሹን እዮም። ኣየላገፁን እዮም፣ ኣሽካዕላል ገይሮም ደይናቶም ኣይወስዱን እዮም። ትኽ ዝበለ። ሕጂ ገሪሞም፣ እንታይ ዓይነት ሰባት ኢኹም ኢሎሞም። ንሕና ዋላ ሓንቲ ከማኹም ሰብ ኢና። ላ በስ ንምንታይ ከምዚ ትገብሮ? ንሕና እስልምና ካይንቕሽሽ፣ ካይንላገፅ፣ ካይንላኽዕ፣ ካይነበላሹ ኣዚዝና ስለ ዝኾነ ከምኡ ጌርና ኢና። ብሰንኪ እዚ ተኣሽሙ ርኢኻ ኣብነት ኮይኖሞም ኢልካ ጀኑብ ሸርቂ ኣስያ ብኡ እዩ ዲን ልእስላም ኣትይዎ ይብለካ። ማሻላ ሸኽ መሓመድ፣ ምናልባት እቲ ግዜ ዳርጋ ከይድ እንዲ ዘሎ። እዚኣ ኸ ናይ ደቂ ኣንስትዮ እያ እታ በርናምጅ ናይ ሎማዓንቲ ማለት እዩ። እስልምና ንጓል ኣንስተይቲ ኣኽቢርዋ ዶ ዝብል እዩ ነይሩ። ነባዕሊ ሓናን ትብለና ነገር ኣለዋ ኣብዚ ጉዳይ። تفضلي، مرحبا. እንሻላ፣ ምክንያቱ ንዓኣ ዝምልከት እዩ፣ ናይ ደቂ ኣንስትዮ ዝምልከት እዩ፣ ንኩላትና ከዓ ዝምልከት እዩ። السلام عليكم ورحمة الله وبركاته ነባዕሊ ሓናን። وعليكم السلام ورحمة الله وبركاته. أساتذتنا وشيوخنا الكرام والحضور الكرام، جزاكم الله خير على هذا الموضوع الجميل والقيم والكتير هادف. بارك الله فيكم. أول شيء أقول، بعد ما أحمد رب العالمين وأشكر فضله، والله إحنا فعلا ديننا الحمد لله والشكر لم يظلمنا. بالعكس، ديننا كرمنا وعزز المرأة كأم، كبنت، كزوجة. كثير من الأحاديث سردها شيخنا الكريم تبين وتوضح قيمة المرأة ومكانة المرأة في الإسلام. إحنا مشكلتنا مجتمعنا هو المجتمع المسلم، أو إذا حببنا نخصص مجتمعنا الإريتري، لكن بصفة عامة المجتمع هو اللي عم يظلم المرأة. ظلم المرأة كزوجة، ظلم المرأة كأم، كبنت، كأخت. يحلل ويحرم باسم العادات والتقاليد وليس باسم الدين. للأسف إحنا مجتمع يشرعنا ونأخذ عاداتنا وتقاليدنا فوق الدين، وهذا شيء خاطئ جدا، هذا شيء غير مقبول. ولكن للأسف حال لساننا بيقول هذا ما وجدنا عليه آباءنا. لما تيجي تنصح الناس تقول لهم يا جماعة ترى هذا الإسلام ما حلل وما، يقول لك أنت جايبة الشريعة جديدة، أنت جايانا بدين جديد، أنتوا اللي اتولدتوا في البلاد العربية عندكم مفهوم خاطئ، أنتوا طلبتوا المساواة. حاشا لله أن نطلب المساواة، وديننا كرمنا وعززنا وأعطانا حقنا بالكامل. حتى في التعداد للأسف الشديد إنه بعض الإخوة بيستعملوا تعدد الزوجات كصوت يضربوا به النساء، كحزام تنضرب فيه المرأة. ما بيعرفوا إنه أنت قاعد تشوه دين الله. ما لهذا شرع الله التعدد، ليس لإهانة المرأة، حاشا لله، ولكن بالعكس للحفاظ على المرأة، بالعكس لصيانة كرامة المرأة. ولكن استعمال من شرائع الدين هي اللي بتوصلنا للمفاهيم المغلوطة هذه. أنا جدا أتألم لما تجيني واحدة مسيحية تقول لي ንሳትክን ኣስላም ሰበይቲ ኣብ ርእሲ ሰበይቲ ኢኽን ስቕ ኢልክን ትሪኦኦም رجال، يعني أنتم مرة رخيصين، إنه الراجل ما بيعمل لكم اعتبار، بيحط فوقكم مرة فوق مرة. مع إنه بالعكس هذا مو لهذا شرع الإسلام، بالعكس هم زوجة واحدة شرعية و10 عشيقات وما يستحون. إحنا كيف نتبرأ من شيء رب العالمين حطه لمصلحتنا؟ فاستعمالنا إحنا للشريعة هو اللي خاطئ، هو اللي عم يذل المرأة. لما تيجي واحدة تقول لهم يا جماعة ترى حق المرأة هيك وهيك، يقول لك أنتوا نسويات. أنا هوجمت في كثير من المنصات إن أنا بقول هذا لم يشرعه رب العالمين، اتهمت إن أنا نسوية. أنا ما أطالب بالمساواة، لأنه أنا بعرف المساواة هذه خدعوك فقالوا. المساواة معناها إن أنا أستعمل كسلعة، أنا أستعمل كتجارة، أنا أستعمل كوحدة تدفع الضرائب للحكومة. ما لهذا شرع رب العالمين عفاف المرأة وحجابها ودينها وصيانتها. بالعكس، الإسلام صاننا لما قال المرأة مكانها البيت. ولكن إحنا في مجتمع للأسف ذلنا. إحنا عايشين في أوروبا مش بملء إرادتنا، جابتنا الظروف. ولكن للأسف بعد الظروف عم يهينونا أزواجنا ورجالنا، هم اللي قاعد يذلونا الآن. لما يخليني أنا مجبرة إني أطلع أشتغل برا وهو قاعد في المطاعم في المقاهي ولا قاعد يقرأ القرآن. بس الرسول صلى الله عليه وسلم قال للصحابي: السماء لا تمطر ذهبا ولا فضة، قوم اشتغل وجيب رزقك. لما تقول هذا الكلام لرجال يقولوا: انتوا شبعانات، انتوا، أكيد، أكيد. أنا ديني شرفني، قال لي اقعدي تستتي تهنني وهو يصرف عليكي بالمعروف. هو على حق لو أنا طلبت فوق المعروف، فوق مقدرته. لكن هنا أقل القليل ما عم يؤدوه. أنا مضطرة أروح أتعرض للفتنة برا أشتغل، عشان هو قاعد يشتغل 4 ساعات وباقي النهار كله يا في القهوة يا في المسجد. أنت اللي قاعد تذلني يا زوجي، أنت اللي قاعد تذلني يا ابني، اللي ابني شايف أبوه قدوة له وقاعد النهار كله في البيت. لما الحكومة تسألني ابنك شو بيسوي، ابني قاعد في البيت، لأنه القدوة حقه قاعد في البيت. فأنا مضطرة أطلع وأشتغل وعندي رجال قاعدين في البيت. فأنا آسفة جدا على الإطالة، عفوا، على الإطالة في الحديث، ولكن الحديث ذو شجون. بس حبينا نبين نحن لسنا نسويات، ولكن نحن نطالب باللي رب العالمين أعطانا من حقنا. أنا واحدة، عفوا، يعني آخر مثال، واحد اتقدم لوحدة، فبتقول له: "أنا ما بدي أشتغل، بدي أقعد." قال لها: "أنت داخلة على طمع." وين الطمع لما تطالب بحقها إنها تقعد تتستر وتتهنى، يقول لها: "أنت داخلة على طمع عشان أصرف عليكي." هنا الميزان اختل يا جماعة الخير، ويبغالنا حديث مطول حتى نعرف شنو هو القوامة. ما دام أنا حناصفك في البيت، معناته أنا لازم أناصفك في القوامة أيضا، وهذا لا يجوز في شرع الله. آسفة جدا على الإطالة، وجزاكم بارك الله فيك. شكرا، شكرا نبع الحنان. ምናልባት ደቂ ኣንስትዮ እስኪ ክትዛረባ ትደልያ እንድሕር ኣለኽን፣ ንዓኻትክን ብቐዳምነት ክንበክን ብሓንሳብ ኬድና ክንሪኦ ማለት እዩ። ስኒት፣ ኣለኪ ገለ? እዚ ሕጂ ክትብሎ ጸንሐት፣ ዓለ ጠማዕ ኣትዩ ትብሎ ጸንሐት፣ እሱ እዩ ዓለ ጠማዕ ዝኣቱ ዘሎ። طيب፣ ብሓፈሽኡ ሸኽ መሓመድ፣ ምናልባት ናይ ንባዕል ሓናን ደሓን ናይ መጨረሻ ንግበራ ምስ ዘለና ግዜ። ሕጂ እዚ ብፍዕልን ኣብ ሓያተ ዘውጅያ እዚ ንበይኑ ሓደ ዓቢ ተኣሽሙ እዩ። እዚ ክንዛረበሉ ዝግባኣና ሕቁቕ፣ እቲ ሓቂ ናቱ እንታይ እዩ፣ እሱ ክገብሮ ዝግብኦ፣ እቲ ናታ ሓቂ እንታይ እዩ፣ ዋጅባት ገለ ዝበሃል፣ እዚ ኩሉ ኣብዚ ስኒ ኣቲና እንድሕር ክንዛረብ ኮይና፣ ሓያተ ዘውጅያ ዝብል ኣብዚ ከም በርናምጅ ጌርና ክንዛረበሉ፣ ወይ ከዓ እቲ ቀዋማ ዝበሃል ከመይ ጌርና ንዛረበሉ፣ እንሻኣላ። ካብ መጀመርታ ኢለካ፣ ኣነ ኢለካ እንዴ፣ ኣደ፣ ሰበይቲ፣ ጓልካ፣ ሓፍትኻ፣ እስኻ ኢኻ ትናብያ። ኩሉ ኩነታት እስኻ ኢኻ ተማልኣላ፣ ዋጅብካ እዩ። እዚ ተፈዱል ኣይኮነን። ሕጂ እዚ ረቢ ዝሃባ ክብረት እዩ። እዚ ሕጂ ከምኡ ክብል ጸንሐ። እሱ ያኒ ብኣንጻር ኣረኣእያ እዩ ዝርእዮ ዘሎ። ሕጂ እዚኣ ኣነ ኣይሰርሕን እየ፣ ኣብ ገዛ እየ ኮፍ ክብል እንታይ ማለት እያ? ኣነ ገዛይ ክርኢ እየ፣ ደቀይ ከዕቢ ማለታ እያ። እዚ እቲ ሓቂ ድማ ፍዕለን። ሕጂ እስኺ ዓለ ጠማዕ ኣቲኺ ደለ ዝብል ኣሎ፣ ብኣንጻር እሱ እዩ ዓለ ጠማዕ ዝኣቱ። እሱ እንታይ ጠማዕ ናቱ? እኑ እሳ ክትሰርሕ እሞኒ ገንዘብ ከተምጽእ። ኣስተርሒዎ ከም ድላዩ ከንዳዕድዕ። ወላ ሩበማ ከማን ኣብ ገለገለ ከማን ከምዚ ክትብሎ ጸንሐት እንዳ ሻሂ ኮፍ ኢሉ እሳ ክትሰርሓሉ። ሊልኣሰፍ ኣነ ክብለካ፣ ኣብ ዝበዝሕ ሓላት እንድሕር ርኢኻ፣ እታ ጓል ኣንስተይቲ ባዕላ ታሽሙ ዕድል ትህቦ ዘላ እንኸምኡ ክገብር። ከመይ? ተሪራ ኣነ ኣብ ገዛ ኮፍ ኢለ ንዓኻ ኩነታትካ ክርእየልካ፣ ገዛይ ክርኢ፣ ደቀይ ከዕቢ እየ ተትብሎ፣ ተተርር ከምኡ ገይራ፣ ከይፈተወ እሱ ሰሪሑ መበለ ነይሩ። ላኪን እንታይ ይረኣይ ኣሎ ሕጂ? ገለ ተረኺቡ ኸላስ ከይዳ ትሰርሕ። ኣይትስርሒ ኮፍ በሊ። ንደቃ ክትብል ማዕለሽ፣ ዋላ ንደቃ ክትብል ኢልካ ዝግደፎ። ንሕና ባዕልና ኢና ኣብዚ ነቶም ኣሰብኡት ስዲ ሰዲድናዮም ዘለና። ሰብኣይ ከራማ ዘለዎ ሰብኣይ ንሰበይቱ ታሽሙ ኣይሰዳን እዩ ክሰርሕ። ምሽ፣ ጠብዓን ኣሎ ናይ ስምምዕ ጉዳይ ኣሎ። ኣነ ናቱ ይኮንኩን ዘለኹ። ላኪን ከምዛ ሓፍትና ክትብሎ ጸንሐት፣ غصبا عنا ከይዳ ክትሰርሕ ኮላ ከራማ ስለ ዘይብሉ እዩ እቲ ሰብኣያ። ርኢኻ ኣለኻ? ከራማ ዘለዎ ሰብኣያ፣ ኣነ ናይ ሓንቲ ሰበይቲ ክነግረካ። ሰብኣያ ካብ ስራሕ ኣውፂኦሞ፣ ሕጂ ምስ ኣውፅዎ፣ እምበኣር ኢላቶ፣ ክሳብ ስራሕ ትረክብ ስኻ ስኒ ኣነ ክሰርሕ ኢላቶ፣ ስምዒ ኢልዋ። ርኢኻ? እዚ ናይ ስብእነት ዘረባ እዩ። ነስተውዕል። ስምዒ ኢልዋ። ኣነ ተሸሊለ እንድሕር ኣብ ዓራት ደቂሰ፣ ሽዑ ከም ድላይ ክግበሪ። ከማን ኪዲ ስርሒ ኣይብለክኒ፣ ከም ድላይ ክግበሪ እየ ዝብለኪ። ጣለማ ኣነ ብጥዕናይ ኣለኹ፣ ብጥዕና ይኣቱ ይወፅእ ኣለኹ፣ እስኺ ኩሉ ኩነታት ከኣ ኣነ ከማልኣልኪ እየ። ክሰርሕ ኣይትበሊ ዋላ ገለ ኣይትበሊ ኢልዋ። እዚ ዘረባ ናይ ሰብኣይ እዩ። ኣማ ድኾነ ምኽንያት ረኺብካ ክንዲ ስርሒ ኢላ ኣብ ገዛ ኮፍ በሊ። ኣነ እንደ ሰብኣይ። ሰብኣይ እንታይ ድዩ፣ ንምንታይ ዶ ዝብለካ፣ ሰብኣይ ክብለካ ጽናሕኩ? ኩሉ ታሽሙ ጭንቂ ዘለዎ፣ ያኒ ብርቱዕ ስራሕ፣ ገለ ስራሕ ናይ ሰብኣይ ጉዳይ። ከይዱ ምሽ ከምዚ ዝኾነ ሰብ ማንም ዝሰርሖ፣ ገሊኡ ሰብ ንምንታይ ድዩ ኣብ ፈቐዶ መንገዲ ማይ ድሸይጥ፣ መንዲል ድሸይጥ፣ ገለ ሸይጥ፣ ንምንታይ ኢኹም ዝገብር ዘሎ? ምእንቲ ንሰበይቱን ንደቁን ታሽሙ ነቶም ከማልኣሎም፣ ሸረፎምን ከራምኡን ክሕልወሎም ምእንታን። ስለዚ ኣነ ሰብኣይ ናይ ሃላክ ጉዳይ፣ ናይ ተዓብ ጉዳይ፣ ናይ ጨቐቕ ዝብል ስራሕ ኣነ ናተይ እዚ እዩ ታሽሙ እቲ ኸልቅያ ናተይ ንዑ እዩ ተገይሩ ዘሎ። ስለዚ ኪዲ ውፅእ ስርሒ ገለታት እዚ ክተርፍ ኣለዎ። እዚ ኩሉ ፀገም፣ እዚ ኩሉ ሽግራት፣ ኣይዋ። እዚ ንዓ ሰብኣይ ከይዱ ዝሰርሖ ዘሎ ስኒ ናብኣ እዩ ከዘንብሎ ደልዩ ማለት ከሰክማ እዩ ደልዩ ክንብል እዋ ንኽእል። ኣነ እንታይ ዝብል ብቐዳምሽ ከምኡ ኢልና ኣለዉ ገሊኦም ፈቐዶ መገሻ ይገሹ፣ ፈቐዶ እንዳ ሻሂ ኮፍ ይብሉ፣ ሰበይቲ ትሰርሕ። ሰሪሓ ተብሎ። መፅያ ብልዒ ትሰርሕ። መፅያ ንደቃ ካብ ትምህርቲ ተብፅሖም፣ ካብ ትምህርቲ ትመልሶም። እቲ ናይ መፅናዕቲ ጉዳይ ባዕላ ትሪኦም። ዝኾነ ሽግር ተተረኺቡ ባዕላ ከይዳ እቲ ሽግር ትገጥሞ። ዋ፣ እስኻ ኸ እንታይ ዲኻ እሞኒ? ንምንታይ ኢኻ ረብል ዓለሚን ኢልካ ኣሎ? ምእንቲ ምስኣ ክትድቅስ? ነዚ ኮንካ ተፈጢርካ ዘለኻ። ሓላፍነት ክትስከም እዩ ረብል ዓለሚን ኣቢልካ ዘሎ። ስለዚ ዳኢመን ንሕና እንታይ ኣሎ ምስለካ፣ ኣብ ናይ ሓዳር ጉዳይ ሰብኣይ እቲ ግቡእ ናቱ ተፈሊጡ፣ ሰበይቲ ግቡኣ ተፈሊጣ፣ ኩሉ ነና ነፍሲ ወከፍ ግቡእ ናቱ እንድሕር ፈጺሙ፣ ሓዳር ጽቡቕ ክሓልፍ እዩ። እንድሕር ደይንፈልጥ ኮይና ክንሓዋውሶ ኢና። ስለዚ ኣነ እንታይ እዩ ዝብል፣ ዝኾነ ወዲ ተባዕታይ ከም ግቡእ እሱ እዩ ኩሉ ነገር ክስከሙ ዝግባእ። እወ ደሓን ተሰማሚዖም ናይ ስምምዕ ምሽ ናይ ግዴታ ኢላ ክትወፅእ ኣለኺ ላ። ተሰማሚዖም ደሓን ናይ 2፣ ናይ 4 ሰዓት፣ ናይ 5 ሰዓት ሰሪሕ ክእተዊ፣ ናይ ገለ ነገር ሽግር ስለ ዘሎ ከምኡ ተተረኺቡ ደሓን። ግን ዳኢመን ከምኡ ክኸውን ድማ እዚ ተቐባልነት የብሉን ንብለካ። ባረከላሁ ፊክ። ሽኩረን ሸኽ መሓመድ፣ ዳርጋ ወዲእኩም ዕፀው ብለና ኣሎ። ናይ ሎም መዓልቲ ዝነበረና እቲ ክብረት ናይ ጓል ኣንስተይቲ እስልምና ሃሊ የኽብራ ድዩ ኣየኽብራን ዝብል ብመጠኑ ርኢናዮ ኣለና። ምናልባት ካልእ እውን ክንህሰሉ ንኽእል ነገራት ነጥብታት ክህልው ይኽእል፣ ኣብዚ ዘይተጠቓለለ ማለት እዩ። እንሻኣላህ ግዜ ተረኺብና ካልእ ግዜ ክንምለሶ ንኽእል ኢና ማለት እዩ። ስለዚ እንሻኣላህ ብጣዕሚ እየ ዘመስግነካ። ከምኡ እውን ነቲ ትከታተልዎ ዘለኹም ነዚ ቴሌቪዥን ኣብ ዩቲዩብ ይኹን ኣብ ፌስቡክ ከምኡ እውን ኣብ ቲክቶክ ብጣዕሚ ነመስግነኩም። ዝመፅእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ወበረካቱ።